ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ከመይ ሓዲርኩም ኣናሃኹም ስለሓዲኔ ካብ ንክርስቶስ ዝገልጽ ትውልዲ ሎሚ ድማ ነዚ መዓልቲ ዝኸውን ናይ እግዚአብሔር ቃል መልእኽቲ ክንካፈል ኢና ሎሚ ንካፈሎ ካብ ቤተ ክርስቲያን ንምትራፍ ምኽንያታውያን ኣይንኹን ዝብል እዩ ካብ ቤተ ክርስቲያን ንምትራፍ ምኽንያታውያን ኣይንኹን ብዙሕ ግዜ ብዙሓት ሰባት ካብ ቤተ ክርስቲያን ንኽተርፉ ብዙሕ ምኽንያታት ከቕርቡ ከለዉ ትርኢኻ ግን ካብ ዝገርመኩም እቲ ኣዝዩ ሓደጋ ዘለዎ ኣብ ናይ ክርስትና ጉዕዞና ኣብ ቤተ ክርስቲያን ዘለና ኣረኣእያ ክጎድል እንድሕር ጀሚሩ ናይ ቤተ ክርስቲያን ጥቕሚ ዘለና ርድኢት ክጎድል እንድሕር ጀሚሩ ብጣዕሚ ብዙሕ ነገር ኣብ ላይፍና ሚስ ክንገብር ንኽእል ኢና ንሓደ ነገር ብግቡእ ትጥቀመሉ ስለቲ ነገር ግቡእ ዝኾነ ርድኢት እንተዳኣለካ ኮይኑ እዩ ንምንታይ ገለገለ ዝገደፉ ገዲፎም ናብ ቤተ ኣምላኽ ይጎዩ ገለገለ ክርስቲያን ግን ኣብ ወርሓ ሓንቲ ግዜ ይመፁ ገለገለ ከዓ እሞ የለውን ፈፂሞም ንቤተ ክርስቲያን እንደይኮዱ መንፈስ ቅዱስ ምሳና ኣሎ እንዲ ኢሎም ዝሓስቡ ክርስቲያናት ኣለዉ እዚኦም ኩሎም ፍልልዮም እንታይ እንተዳኢልኩምኒ እቶም ናብ ቤተ ኣምላኽ ዝጎዩ ጥቕሚ ናይቲ ቤት ኣፀቢቑ ስለ ዝተረድኦም እዩ እቶም ንቤቱ ሸለል ዝብሉ ግን ኣብ ቤቱ ዘሎ ጥቕሚ ስለ ዘይፈልጥዎ እዩ ምኽንያቱ ገለገለ ፍልጠት ትኽክለኛ ፍልጠት ዘይኮነሎ ሓቀኛ ፍልጠት ተዳኣለና ኮይኑ ሓቀኛ ስጉምቲ ኣብ ህይወትና ይረአዩ ምኽንያቱ ሰብ ነቲ ዝፈልጦ ስለ ዝነብሮ መጽሓፍ ቅዱስ ኣብ ዕብራውያን ምዕራፍ 10 ከምዚ ይብል ጥቕሲ 25 እዚ ከዓ እታ መዓልቲ እቲኣ ተቐርብ ከም ዘላ ኣጸቢቅኩም ትርእዩ ኣለኹም እሞ ንሕድሕድና ንመዓዓድ እምበር ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ኢሉ ርኢኹም ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ለካ እቲ ቤተ ክርስቲያን ምግዳፍ እንዳኸደ ልምዲ ይኾነካ እዩ ምኽንያቱ ልምዲ ንሓደ ነገር ካብ ምድግጋም ዝመጽእ ስለ ዝኾነ ኣዝዩ ሕማቕ ልምዲ ኣዝዩ ክፉእ ልምዲ ምኽንያቱ እዚ ልምዲ እዚ ንህይወትና ካብ ብዙሕ ነገር እዩ ዘትርፋ እዚ ልምዲ እዚ ኣብ ብዙሕ ነገራትና የቐምስለና እዩ ምኽንያቱ ብዙሓት ሰባት ንቤት ኣምላኽ ሸለል ዝብሉ ኣብ ብዙሕ ጎደና ህይወቶም መንፈሳዊ ነገሮም ክዝሕትል ከሎ ርኢናዮም ኢና ኣነ ብህይወተይ ኣጋጢሞምኒ ኣይፈልጡን እዮም ቤተ ክርስቲያን ምኻድ ደይፈቱ ንቤተ ክርስቲያን ደይግደሱ ንቤተ ክርስቲያን ሸለል ድብሉ ኣብ መንፈሳዊ ህይወቶም በቲኾም ድወፁ ኣጋጢሞምኒ ኣይፈልጡን እዮም ምኽንያቱ ኣብ ቤተ ክርስቲያን ብምኻድና ነታ ኣብ መንፈሳዊ ህይወትና ክንዓቢ ዝረድአና ጸጋ ስለሚስ ንገብሮ ዘለና መንፈስ ቅዱስ ምሳይ ስለ ዘሎ ኣኻሊ ኢልና ንሓስብ ንኸውን ኖ ኣኻሊ ይኮነን እቲ ምሳኻ ዘሎ መንፈስ ብኡኡ ክትቃጻጸል ኣብ ሕብረት ኬድካ ንመንፈስ ቅዱስ ክትሓብሮ ኣብ ሕብረት ኬድካ ናይ መንፈስ ጸጋ ክትቀበል ግዴታ እዩ ምኽንያቱ ኣብ ገዛኻ ኾንካ ዘይትካፈሎ ኣብ ቤተ ክርስቲያን ኬድካ ትካፈሎ ጥበብ ኣምላኽ ሓይሊ ኣምላኽ ጸጋ ኣምላኽ ኣሎ እዚ ኩሉ ኣብ ቤትካ ኾንካ ኣይተምጽኦን ኢኻ ቤተ ክርስቲያን ኢምፖርታንት እዩ ማንም ዳግም ዝተወልደ ሰብ ብትኽክል ከም ፍቓድ ኣምላኽ ህይወቱ ክዓቢ ዝደሊ እንተደኣ ኮይኑ ናይ ግድን ርእሱ ኣግዚኡን ኣትሒቱን ዝካፈለላ ቤተ ክርስቲያን ክትህልዎ ኣለዋ ንምንታይ ኢና ኣብ ትሕቲ ሓንቲ ቤተ ክርስቲያን ርእስናግዚእና ዘይንመላለስ ንምንታይ ኢና ብዙሕ ነቐፌታታት ንቤተ ክርስቲያን እንዳውፀና ካልኦት ክንከውን ንፍትን ብራዘር ቤተ ክርስቲያን ተድልየካ እያ ርእስኻ ኣብ ትሕቲ ሓንቲ ቤተ ክርስቲያን ክሳዕ ዘይግዛእካ ክትጎዮ ዝግበአካ ጉያ ኣይትጎይን ኢኻ ርግፀኛ ኮይነ ክነግረኪ ንቤተ ክርስቲያን ርእስኻ ክሳዕ ዘይግዛእኪ ከምቲ ክስርዑ ዝግበአኪ ኣይትስርሕን ኢኺ ምኽንያቱ ንመንፈስ ቅዱስ ብኽልተ መገዲ ኢና ንካፈሎ ሓደ ብውሽጥና ካልኣይ ግን ብሕብረት ሓደ ብውሽጥና ካልኣይ ግን ብሕብረት ርኢኹም ኣብ ሕብረት ኬድና ነቲ ብሕብረት ዘሎ ጸጋ ኣምላኽ ክንካፈል ከለና ኣብቲ ፕራይቬት ላይፍና ምስ መንፈስ ቅዱስ ዘለና ዝዕቢ ነገር ክንካፈል ንጅምር ስለዚ ቤተ ክርስቲያን ማለት ናይ ተስፋ ቤት እያ ቤተ ክርስቲያን ማለት ናይ ስልጠና ቤት እያ ቤተ ክርስቲያን ማለት ናይ ጸጋ ቤት እያ ቤተ ክርስቲያን ማለት ናይ ሕብረት መንፈስ ቅዱስ ቤት እያ ስለዚ ንኹሉ ዳግም ዝተወልደ ቤተ ክርስቲያን ኢምፖርታንት እዩ ብዙሓት ክቡር ነገር ከለዎም ብዙሓት ሰናይ ነገር ከለዎም ሰኣን ኣብ ሓንቲ ቤተ ክርስቲያን ርእሶም ምግዝኦም ብዙሕ ከርተት ዝብሉ ሰባት ኣለዉ ውህበቶም ጸግኦም ዘይተገልጸ ግን ደለዎም ንጳውሎስ ነታ ኣምላኽ ዝጸውዖ ጻውዒት ዝፈለየቶም ቤተ ክርስቲያን እያ ሓቢሮም እናጸለዩ ከለዉ ንጳውሎስ ድማ
نتا أنا تصوعكم تصوعت فلي ليلوم إجزابير سلزي نبعل باولوس نبعل برناباس نتي إجزابير تصوعهم تصوعت كفلي زجبرهم بيت أملاقي حوي نتباخا زولو كبر نجار كتفلة تدلن حركونكا كابتا حدا نعاخا كتفل سلطان استوهابا بيتي كريستيان سلازخونات كيد رئيسخا جزا تحت حنت بيتي كريستيان كيد رئيسخا جزا حنت بيتي كريستيان انت زي كوينو جن لو مزمت أخايو قودنا بعلخا تفولتيخا بحجون كوميخا خطكيد مالتيو تسقى أملاخ مكفال شلل عيدو والله تسقى إجزابير مكفال نتقمنايو بيتي كريستيان دما أكفالي تسقى متحف قدوس قدامي تيموثيوس كمزيبل قدامي تيموثيوس معرف 4 تقص 15 إذا أتصبيك حسب إنه السخكة تخيد كم زولها عب كل ما أنت خجلت نزنجر بملء رأسها وفي نزنجر بملء رأسها وفي إذا قلنا أنت جبريلو أتصبيك حسب إنه السخكة تخيد كم زولها دما عب كل متان كفلت نزنجر زي رأسها وفي ريخو محوات إنه السخنا نخيد كم زلنا زفلتنا رأسنا نوفي اللوم نجرات اللو نتيموثيوس رؤسو نمن كوفو خمزولو نجيروي باولوس نتمرتي نتصلوت نمنباب رؤسو كوفو خمزولو نجيروي نمنتاي متان كعبي متان يوسخ خمزولو أقدم كله خفلت أنا نسخو من دما كابتا حدا نداوسخنا نخيد كم زلنا نفلت اللو رأسنا خنوفي اللو زلنا نتنا إجزابير تمرت زفسرلو سفرا كون اللو نعور اسخ ساع زي وفخي نداوسخ كتخد خمزلخي أي تفلت أنيخي توسخ خمزلخي وي هاي توسخن كمزلخي تفلت يخي سلازي ناي بحق نداوسخ كتخد خمزلخي كتفلت تدلي نحركونكي رأسخن خطوي في اللو زلك سفرا قدمكي رأسخي وفي يسوس كريستوس نزل عالم قويتايو سلازيو مصحف قدوس كزارب كله خمزيلو نالو كبرني إجزابير أملاق يقول أب لوقاس معرف 4 لوقاس معرف 4 تقص 16 نابتا زعبيلا ناب نازريت دما مص بمعالت سنبت كا كمت لمادو ناب بيت صلوت اتوه كنببون تنسى كمي كمت لمادو ኢየሱስ ክርስቶስ ኣብ ግዚኡ ሓደ ልማድ ነይሩ ነታ ኣብ ግዚኡ ዝነበረ ቃል እግዚአብሔር ዝንገረሉ ስፍራ በቀጻልነት ናብኡ ናይ ምኻድ አንጌካ ናብኡ ናይ ምኻድ ሰንበት ናብኡ ናይ ምኻድ ልምድ ነይሩዎ እዩ ስለዚ ጎይታ ከም ልማዱ ይድዎ ከም ልማዱ ዝብሎ ብተዳቃጋሚ ይገብሮ ስለዝነበረ እዩ ዋይ ተተባሃለ ቃል እግዚአብሔር ዝንገረሉ ስፍራ ኢምፖርታንት ምዃኑ ጎይታ ይፈልጥ እዩ ብራዘር ቃሉ ዝንገረሉ ስፍራ ክትንዕቆ ይተኸለን ኢኻ ቃሉ ዝንገረሉ ስፍራ ከተንቋሽሾ ይተኸለን ኢኻ ገለገለ ሰባት ንርእሶም ትኽክል ዘለዎ መሲልዎም ንብዙሓት ሰባት ዘስሕቱለው ገለገለ ሰባት ንርእሶም ትኽክል ዘለዎ መሲልዎም ንቤተ ክርስቲያን ዝንዕቁለው ንቤተ ክርስቲያን ዘንቋሽሹለው ኣይምሰልኩም ኣሕዋት ቤተ ክርስቲያን ኣይትናዓቐንያ ኣይትንቋሸሽንያ ኣፍታ ቤት ኬድካ ግዴታ ዝኽሰብ ነገር ትረክብ ኢኻ ስለዚ ምስቶም ንቤት ኣምላኽ ዘናኣእሱ ዘንቋሽሹን ኣይነንቋሽሽ ቤት ኣምላኽ ተድልየናያ ርእስና ንዓ ነሃብ ንሳ መጸበቂትናያ እግዚአብሔር ዘዳለወልና ስለዚ ሓቢርና ኩልና ከምዚልና ክንውጂና ሃሌሉያ እግዚአብሔር አቦ ስለ ቃልካ ዝሰምዐሉ በመንፈስካ ዝመልአሉ ቤት አምላኽ ስለ ዘዳለኻለይ የመስግነካ ኣለኹ ኣብ ቤትካ ብዝኸድክዎ መጠን بتصقى سلازملا بتقبب سلازملا بحيل سلازملا أعنتي سلازبره تسفات وعي سلازفلت أملاخي سلتها نعبيتي زدالا خلي بيتي كريستياني يمسجنا كالله سلا أقل قلتا يمسجنا كالله مخنياتو نتقمي سلازدالا خلي أملاخي كي قارسكو نبيتي كريستيان كتك أملاي in Jesus name آمين